ሳልሳይ መልእኽቲ ዮሃንስ። ኣብዛ መልእኽቲ ፍሉይ ዝኾነ ጻውዒት ወይ ኣድናቖታዊ ጻውዒት ነቶም ብሓቅን ብእሙንነት ዝነብሩን ክመላለስዎ ዘለዎምን እያ እትዛረብ። ከመይ ጌርና ንኻልኦት ንሕብሕቦም፣ ናይ ፍቕሪ ኣምላኽ ከኣኒ ብኸመይ ኣርኢና ነቲ ሓቀኛ ዓስቢ ኣምላኽ ንገልጾ ነርእዮን፣ እዚ ድማ እቲ ናይ ክርስቶስ ፍቕሪ ንኻልኦት ብምርኣይ ኣጋይሽ ኣብ ገዛና ክንቅበል መማስውቲ ክንከውን እዩ። እዚ ኸኣ ብፍላይ እኳ ነቶም ንመንግስቲ እግዚኣብሔር እናተንቀሳቐሱ ንወንጌል ዝሰብኩን ዝምህሩን ኩላቶም ዕጽፊ ክብሪ ይግብኦም እዩ እሞ ተቐበሎም። እዚ ድማ ሃዋርያ ዮሃንስ ንጋዮስ ብእምነቱ ነቲ ዘርኣዮ ዘሎ ክርስትያናዊ ምሳሌ ንምትብባዕን ኣጸቢቕና ኢና ንርኢ። እዛ መልእኽቲ ኣብ ህይወት ሰለስተ ሰባት እያ እተንጸባርቕ። ቀዳማይ፣ ነቲ ምሳሌ ዝኾነ ጋዮስ ብሓቂ ንክርስቶስ ዝሰዓበን ፍቕሪ ኣምላኽ ንኻልኦት ዘርኣየን። ካልኣይ፣ ነቲ ብእኩይ ዘረባኡ ኣገልገልቲ እግዚኣብሔር ዝጸርፍን ኣብ መንጎ እቶም ኣሕዋት ብምርኡይ ክኸውን ዝደሊ ዲያትሮፌስ። ሳልሳይ፣ እቲ ንሓቂ ደው ዝበለ ዲሜጥሮስ ድማ እዩ። ሃዋርያ ዮሃንስ ንጋዮስ ኣጽኒዑ ዝብሎ መልእኽቲ ነይርዎ እዩ። ርሕሩሕ ክኸውን፣ ብሓቂ ክመላለስ፣ እቲ ቅኑዕ ዝኾነ ድማ ክገብር እዩ ዝመኽሮ። ዝተጻሕፈሉ ዕላማ ንጋዮስ ርሕሩሕ ክኸውን፣ ክእዝዞን ኣብ ክርስትያናዊ ህይወት ኣብነት ንክኸውን ከተባብዖ እዩ ተጻሒፉ። እቲ ቀንዲ ቃል ኣብ ሳልሳይ መልእኽቲ ዮሃንስ ቁጽሪ 5 ዘሎ ኮይኑ፣ ኣታ ፍቑረይ፣ እቲ ነቶም ኣሕዋትን ኣጋይሽን እትገብሮ ዘለኻ ዘበለ ተኣሚንካ ትገብሮ ኣሎኻ። እዛ ውልቃዊት ደብዳቤ እቲ ናይ ጋዮስ ህይወት ኣብ ህይወትና ኣጸቢቕና ከነርእዮ እያ ተገንዝበና። እዛ ሳልሰይቲ መልእኽቲ ዮሃንስ ኣጸቢቕና ርኢናያ እንተኾይንና፣ ካብ ሰለስተ ሰባት ህይወትና ምስ ኣየናዮም ነመሳስላ? ከም ጋዮስ ዶ ብእሙንነት ንኻልኦት ዝህብ፣ ከም ዲሜጥሮስ ንሓቂ ዘፍቅር፣ ወይስ ከምቲ ዲያትሮፌስ ንርእሱ ዝሓስብን ንርእሱ ዘርእን ኢኻ? ንርእስኻ ንክርስቶስ የሱስ ንምርኣይ፣ ሕብረትካ ኣብቲ መጻኢ ዓስቢ ክትርኢ፣ ገዛኻ ንኻልኦት ክትከፍተሎም፣ ክትቅበሎምን ብፍቕሪ ንክርስቶስ ኣብ ካልኦት ከተርእዮ ዶ ከ ኣይኮነን? እቲ ጻውዒትካን ሕርየትካን ካብ ኣምላኽና። እዚ ዝረኣናዮ ድሕሪ ባይታ ናይ ሳልሳይ መልእኽቲ ዮሃንስ ኮይኑ፣ ቁጽሪ 1፣ ካብቲ ሽማግለ ናብቲ ፍቑር ኣነ ብሓቂ ዘፍቅሮ ጋዮስ፣ ኣታ ፍቑር፣ ከምቲ ንነፍስኻ ዝጠዓየት ብኹሉ ደሓን ክትህሉን ክትጥዕን እምነየልካ ኣለኹ። ንስኻ በቲ ሓቂ ትመላለስ ከም ዘሎኻ፣ ኣሕዋት መጺኦም ስለታ ኣባኻ ዘላ ሓቂ ብምምስካሮም ብዙሕ ተሓጐስኩ። ኣነ እቶም ደቀይ ብሓቂ ከም ዝመላለሱ ካብ ምስማዕ ዝዓቢ ሓጐስ የብለይን። ቁጽሪ 5፣ ኣታ ፍቑረይ፣ እቲ ነቶም ኣሕዋትን ኣጋይሽን እትገብሮ ዘለኻ ዘበለ ተኣሚንካ ትገብሮ ኣሎኻ። እዚኣቶም ብናይ ፍቕርኻ ኣብ ቅድሚ ማሕበር መስኪሮም ኣለዉ። ንኣምላኽ ከም ዝበቅዕ ጌርካ ንመገዶም እንተ ኣፋነኻዮም ድማ ሰናይ ትገብር ኣሎኻ። ንሳቶም ካብቶም ኣህዛብ ሓንቲ እኳ ከይወሰዱ ምእንቲ እቲ ስም እቲ እዮም ዝወጹ። እምበኣርስከ ነቲ ሓቂ መዓይይታ ምእንቲ ክንከውን፣ ንሕና ነዞም ከምዚኣቶም ዝበሉ ክንቅበሎም ይግብኣና እዩ። ብዛዕባ ዲያጥሮፎስን ዲሜጥሮስን። ቁጽሪ 9፣ ኣነ ናብታ ማሕበር ሓደ ነገር ጽሒፈ ኣለኹ። እቲ ኣውርኦም ክኸውን ዝደሊ ዲያትሮፎስ ግና ኣይቅበለናን እዩ። ስለዚ እንተ መጻእኹ፣ ኣነ ነቲ ንሱ ብእኩይ ዘረባ እናጸረፈና ዝገብሮ ዘሎ ግብሪ ከዘክሮ እየ። በዚ ድማ ምእካል ኣብይዎስ ባዕሉ ነቶም ኣሕዋት ኣይቅበሎምን፣ ነቶም ክቕበልዎም ዝደልዩ ኸኣ ይኽልክሎም፣ ካብ ማሕበር እውን የውጽኦም ኣሎ። ኣታ ፍቑረይ፣ ነቲ ሰናይ ደኣ እምበር ነቲ እኩይሲ ኣይትቃጸጾ። እቲ ሰናይ ዝገብር ካብ ኣምላኽ እዩ፣ እቲ እኩይ ዝገብር ንኣምላኽ ኣይረኣዮን። ንድሜጥሮስ ኵላቶም ይምስክሩሉ ኣለዉ፣ እታ ሓቂ ባዕላ ድማ ትምስክረሉ ኣላ። ንሕና እውን ንምስክረሉ ኣሎና። ምስክርና ሓቂ ምዃና ድማ ንስኻ ትፈልጥ ኢኻ። ቁጽሪ 13ን 14። ቀልጢፈ ክርእየካ ተስፋ እገብር ኣለኹ። ሽዑ ኣፍ ንኣፍ ክንዘራረብ ኢና እምበር፣ ብዙሕ ዝጽሕፈልካ ነይሩኒ፣ ግናኸ ብቐለምን ብርዕን ክጽሕፈልካ ኣይፈተኹን። ሰላም ምሳኻ ይኹን። እቶም ፍቑራትና ሰላም ይብሉኻ ኣለዉ። ነቶም ፍቑራትና በብስሞም ሰላም በሎም። ዘንዶ ናሸን።